راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتس راديو سلام كبرا سمعتي لومي سولوس عسر تحداريو مدب سبورتون كم وترو أب ساعتو كان غربوينا زينا كان قدم سنة مكتال أب كل التجربة بزكاة زلو كبيد نايسب كسراتات يورد مهلو حكايم بزيدو بافليتو أب أفريقيا بوحدو أب عسر تحموش تهاجرات جتن ورا جتن علو حصي توداداري بريزيدنت تامر رجع يوغندا تراي إجرو غوس ككايد وسينو راديو إرنا منغستي إثيوبيا أب كل تجراي أبزكايدو زلو كبيد نايسب كسراتات يسعب كم زلو أغراو تكال حكايم بزيدو بافليتو اتتكال لابسال استزياب زهابو مجلسي نكللات تجراينا محران أبزداو بحد بوتاتراي لعلي سوسا وقات كم زت تحكمو أرقاقيتو ذا جارديان نحد بعل مزت عناب متكاس أبزغربو كالا حبريتا دما أبتي كبابي أستات ميت زخونو وقات سراويت منغسي إثيوبيا كم زت تحكمو أملكيتو منغسي إثيوبيا بكل تجراي كوينات كابزا وجلو أب شاد شاي معلتو حد بوتاتات كم زت تقوتاترن تزي كوينو أب سبن نبرتن زبت تحزلو قدات أي حبرن كللاو منغس تجراي بوغنو هزبي كدبدبا كابزو فرا نفرتي نحنتي بميسايل واقعي كم زودقي كالرقاقت انكالو نتصبحيتو دما كالي نفاريت كم زت تدقمتي زربالو منغس إثيوبيا بكللاو منغس تجراي نستوهابه نموداق نفاريت زملكت حبريتا وصو حسوتي كبل نتيقوو درو أب كبابيتات دوبات تجراينا محران زركب هزبي كفناغل جميرو مهلاو أبزح برلو زلو وانكا حبرات هاجرات كوترناي تبت قينات زمزابل السبات أستات 9 مليون كبت سحكم زخل أتنكغو ونات صحفي حبرات هاجرات أنطونيو غوتريش ناب منغسي إثيوبيا زقربو ناي شمغلنا تبغسو زاغيت زخونه ملاش هايتوهابون أزي كم زيلن كلو هاجراو بانك إثيوبيا أب كل تجراي زركبا كلن بانكتات كاب سرحن دو كبلا بوقعي أوجو ات بانك نزا وجه أبلع البانكتات نايزمتا ملكتات سلا زيت رأييو إلو يغن مبر تهاجراو بانك زحلو فأواجه مغد سلطانايتي منغسي إثيوبيا أبلع لي حزب تجراي زي قبرو زلو تساقطي مخانون يقلسيو أب كل تجراي لعلي 600 بانكتات كم زلو غيفلت كابنا إثيوبيا زينا كي وصانا أب كل الأورومو معراب ولقاون حيال كوينات يغسل كم زلو زي تفلاليو منشتا زينا كاب تهاجر حبيروم أقدمون تأتو أب سنكوف تسنحي زبا معراب ولقا مستي أب تجراي تأوج زلو كينات تتحيزو عطوغات أورومو متقعتاتهم بمقتصال حيالو كبابيتات كم زتقوصاصرو تملكيتو ملو أتوكرون أب تجراي جير زلو فدرلاو منغسي إثيوبيا بزعباتي أب زتفلالي كفالات تهاجر زنتوك زلو قجتات مجلسيتات ون يهبلو يلن أبز أوان زي بوحدو 15 هاجرات أفريقيا بقجت زلوا ويدما سقات قجت زنس الالوانين من مقانن تفلت وندو أفريقيا دحرتي كابيروب أو مجزاتي ناتس أزوات أتلو كوينات زي رأيت هاجر دارجا يلان عمت ماتة كويناتن قجتن كأقودن هزبي كهالغن كابيت نبرتو دما كم مزابلن نبور تريت نايزهاقوريو علمنا لبدا كورونا فيروس نمكات بغطبا سنفلت أتاوي مرمرات حكمنان كالئن الترباربلو أبزلا جيزيون انتغونه أفريقيا لمادا نزغونه قجتن ورا قجتن أي حدقتن أب ساعة زيني ارترحويسكا بوحدو 15 هاجرات زهقور أب قجت زلوا ويدما قجت زنس الالوانين بزيكا نحيدة عامتات نزز حلفه لعلي 100 عامتات كابكينا تعريفا زي تفلت إثيوبيا السودان الصومال يوغندان دوب سودانن بمبراق مالي نيجيريا نيجر بمعراب ماكلاي ريبوبليك أفريقيا تشادن ديموكراسيات ريبوبليك كونغونا ماكل ليبيا دما بسمين اتن بغربا كتكسا زغلا أب قجت زلوا هاجرات أفريقيان أب كم بعل إثيوبيا الصومال ليبيا كونغون كالوتن اتقجت بغدتا أوشت إكارسن ككايدن كلو كالو دما كاب غوربا بتهاجرات زغنفله صلوان صلالوتن كويناتيو أب هاجرات أفريقيا زلو قجتات مبزحتو ببهر قبيلان هيمانوتن زي تبغاغس كوانتغونه أورات أنقوغنا ناي ملك سرعاتات منغستن تكالاوي أسرار حزيكتل زي بقوع محدرو من زفتريو أفريقيا كاوغن وروغن سدتن ممزبال سباتن طميتن سباوي قلولاون التعرف الأوان يهلو دايخون معس تنتنتي أفو مليوم كملسوا زيكلو حنكل ليتي نايزهقوريو
ኣብ ዝሓለፈ ሰሙን ተኣሲሩ ዝተፈትሐ ሕፁይ ተወዳዳሪ ፕረዚደንታዊ ምርጫ ዩጋንዳ ፓትሪክ ኦቢ ኣማርያት ዝጀመሮ ጎስጓስ ጥራይ እግሩ ከም ዝቕጽሎ ኣፍሊጡ ንሱ ኣብ ዘካይዶ ዘሎ ጎስጓስ ፕረዚደንታዊ ምርጫ ጥራይ እግሩ ክቕጽሎ ዝወሰነሉ ዝሓለፈ ሰሙን ብፖሊስ ኣብ ዝተኣስረሉ እዋን ጫምኡ ድሕሪ ምጥፍእን እዩ ፖሊስ ከኣስሩን ከለዉ ጫማይ ጠፍአን ክሳብ ሕጂ ድማ ክረኽበን ኣይከኣልኩን ዝበለ ፓትሪክ ኦቢ ኣማርያት እተን ዝጠፍኣ ጫምኡ ንብረት ፖሊስ ክኾና ከም ዝወሰነ ጠቒሱ ብዘይ ጫማ ጎስጓስ ምክያድ ፖሊስ ንዝፍጽምዎ ጎነፃዊ ኣተሓዛ መዘከርታዩ ክብል እውን ደምዲሙ ኣብ ዩጋንዳ ኣብ ለካቲት 2020 ኣብ ዝካየድ ፕረዚደንታዊ ምርጫ ነቲ ን34 ዓመታት ኣብ ስልጣን ዝርከብ ፕረዚደንት ዮወሪ ሙሴቬኒ ከብድሁ ይኽእሉ እዮም ዝተባህሉ ክልተ ሕፁያት ተወዳደርቲ ዝሓለፈ ቅንያት ከም ዝተኣስሩ ተሓቢሩ ነይሩ እዩ ሰላም ከመይ ተቐንዩ ዝኸበርኩም ኣፍቃር ስፖርት ሎሚ ሶሉስ 10 ሕዳር 2020 እዩ ከም ወትሩ ሶሉስ ድማ መደብ ስፖርት ሒዝና ኣብ ሰዓትና ተረኺብና ኣለና ኣብዚ ናይ ዝዕለት ዝፈነውና ሓበሬታውን ኣዛናይን ዝበልናዮ ዛዕባታት ስፖርት ናባኹም ከነብሎ ኢና ምከታልኩም ብኽብሪ ንዕድም መበል 75 ውድድር ግራንድ ቱር ቮልታ ቺክሊስታ እስጳኛ ብዓብላልነት ተቐዳዳማይ ኔዘርላንዳዊ ክለብ ዮምቦ ፊዝማን ስሎቬንያዊ ፕሪሞዝ ሮግሊች ብቕድሚ ትማልስ ሰንበት ኣብ ከተማ ማድሪድ ተፈጺሙ ሮግሊች ነዚ ካብ ሰሉስ 20 ጥቅምቲ ክሳብ ብቕድሚ ትማልስ ሰንበት 8 ሕዳር ኣብ 18 መድረኻት 2892.6 ኪሎሜትር ሸፈነ ናይ ሎም ዘበን ዙር ብ72 ሰዓታት 46 ደቂቕን 12 ካልኢታትን ብምፍጻም እዩ ንቐይሕ ማልያ ሓፈሻዊ ናይ ግዜ ውድድር ተዓዊትሉ ካብ ሮግሊች ብ24 ካልኢታት ዝደሓረ ኮሎምቢያዊ ተቐዳዳማይ ክለብ ኢኒዮስ ግሬነዳሪስ ሪቻርድ ካራፖዘን ብ1 ደቂቕን 15 ካልኢታትን ዝተፈንተተ እንግሊዛዊ ተቐዳዳማይ ክለብ ኤፍ ፕሮ ሳይክሊንግ ሁግ ካርትን ድማ ካልኣይን ሳልሳይን ደረጃ ብምሓዝ ኣብ መድረኽ ሽልማት ሓቒሮም ኤርትራዊ ተቐዳዳማይ ክለብ ኣስታና ምራዊ ቅዱስ ቦገኑ ነዚ ውድድር መበል 58 ኮይኑ ዛዚምዎ ኣብ ወርሒ መስከረም ኣብ ዝተኻየደ መበል 107 ውድድር ግራንድ ቱር ፈረንሳ ብውሉል ግዜ ካልኣይ ተርታ ብምዃን ናብ ፖድዮም ዝደየበ ሮግሊች ኣብዚ ቮልታ እስጳኛ ብዘይካ ንቐይሕ ማልያ ንቀጠልያ ማልያ ቀፅበታዊ ውድድር ብምውናን እውን ተውለይ ዓወት ጨቢጡሎ ፈረንሳዊ ተቐዳዳማይ ክለብ ኮፊድስ ጊዮም ማኽታ ብወገኑ ንጉስ ዓቐብ ክኸውን ከሎ እስጳኛዊ ተቐዳዳማይ ክለብ ሙቪስታር ኤንሪክ ማስ ድማ ብሉፅ መንእሰይ ብምዃን ተሸላሚ ጻዕዳ ማልያ ኮይኑ ብጋንታ ክለብ ሙቪስታር ንክለብ ዮምቦ ፊዝማንን ኣስታናና ኸቲላ ቀዳመይቲ ወፅያ ቅድሚ 9 ዓመታት ኣብ 2011 ኣብ ውድድር ግራንድ ቱር ቮልታ እስጳኛ ካልኣይ ተርታ ሒዙ ዝነበረ እንግሊዛዊ ተቐዳዳማይ ክለብ ኢኒዮስ ግሬነዳሪስ ክሪስ ፍሮም ናይቲ ዙር ቀዳማይ ወግዓዊ ዕውት ብምዃን ኣፍልጦ ተዋሂብዎ ኣብዚ ናይ መዛዘ ምዕለት ድማ ሽልማት ተቐቢሉ ኣብቲ እዋን ኣርሓብ ምዃን ቀይሕ ማልያ ዝለበሰ ተቐዳዳማይ ክለብ ሙቪስታር ዝነበረ እስጳኛዊ ዮዋን ሆዜ ኮቦ እኳ እንተኾነ ድሒሩ ኣብ ባዮሎጂካዊ ፓስፖርቱ ብዝተገብረ መርመራ ግን ካብ 2009 ክሳብ 2011 ብትካል ጸረ ሓይሊ ዝህብ መድሃኒት ዝተኸልከለ ንጥረ ነገር ይወስድ ከም ዝነበረ ስለ ዝተረጋገፀ ኣብ ወርሒ ሰነ 2019 ክብሩ ተቐንጢጡ ካብ ሰሜን ክሳብ ደቡብ ካብ ምብራቕ ክሳብ ምዕራብ ጫፍ ናይ ዓለምና ዝርከባ ዳርጋ ኩለን ማዕከናት ዜና ኣቓልቦን ብዝያዳ ኣብ ሓደ ዛዕባዩ ኣተኪሩ ቐንዩ ኣብ ጉዳይ ፕረዚደንታዊ ምርጫ ሕቡራት መንግስታት ኣሜሪካ እዚ ኣብ መንጎ ንሰልፊ ሪፐብሊካን ዝወከለ ፕረዚደንት ዶናልድ ትራምፕን ንሰልፊ ዴሞክራቲክ ዝወከለ ሕፁይ ጆ ባይደንን ዝተኻየደ ኣብ ታሪክ ፕረዚደንታዊ ምርጫ ኣሜሪካ ዝበዝሐ ህዝቢ ዝተሳተፈሉ ውድድር ውፅኢቱ ንኽፍለጥ መዓልትታት ይቕፂሩ ኣብ ፈለማ መዓልቲ ናይቲ ምርጫን ኣብ ዝሰዓበ 2 መዓልትታትን ድምፂ ናይ ዝበዝሓ ክፍለ ግዛእታት ኣሜሪካ ተቖፂሩ ክውዳእ እንከሎ ኣብ ገለ ብስዊንግ ስቴትስ ዝፍለጣ ኣብ ውፅኢት ናይቲ ምርጫ ኣዝዩ ደራኺ ተራ ዘለወን ክፍለ ግዛእታት ኣሜሪካ ዝነበረ ቆፀራ ግን ከም መዓልቲ ሕርሳ እትፅብፅብ ነፍሲ ወፀር ኣብቶም ተወዳደርትን ደገፍቶምን ልዑል ህንጡይነት ተሓዲሩ ካብ ካልኢት ናብ ካልኢት ብዘገምታ ይቕፅል ነይሩ ኣብዘን ዓውደ ክርፍስ ምርጫ ኣሜሪካ ከም ዝኾና ዝንገረለን ከም ኣሪዞና ኔቫዳ ፔንሲልቬንያን ጆርጂያን ዝኣመሰላ ግዛእታት ኣብ ፈለማ ትራምፕ እኳ ይመርሕ እንተነበረ ምስ ምቕጻል ፍቕዲ ግን መሪሕነቱ ክጎድልን ናብ ባይደን ክዛዙን ጀሚሩ በዚ ዝተሻቐለ ትራምፕ ከዓ ኣብ ማሕበራዊ ሚድያ ስቶፕ ዘ ካውንት ማለት ምፍቃድ ድዋ ብልዎ ዝብል ጽሑፍ ብምስፋር መተሓሳሰቢ ኣቕሪቡ በቲ ድሮ ተቖፂሩ ዝነበረ ድምፅታት ብዝተረኽበ ውፅኢት ተዓዋቲ ንምዃኑ ነዚ ስምዕት ሂቡ ይኹን እምበር ጻውዒቱ ተቐባልነት ኣይረኸበን
ምፍቃድ ድምፂ ቀፂሉስ ስዕረት ስለ ዝገጠሞ ዙፋን ዋይት ሃውስ ንባይደን ከረክብ እዩ። ኣብ ዝሓለፈ ቀዳመ ሰንበት ኣብ ዝተኻየደ መበል ሻም ናይ ሰሙን ግጥም ፕሪምየር ሊግ ዓዲ እንግሊዝ ሳውዝሃምፕተን ኣብ ልዕሊ ኒውካስል 2-0 ድሕሪ ምዕዋታ ቀዳመይቲ ብምዃን ኣብ ላዕለዋይ ኩርሲ ሰሌዳ ፕሪምየር ሊግ እንግሊዝ ንምኽያጥ በቂዓ ነይራ። እታ ጋንታ ድሕሪ 32 ዓመታት ንፈለማ እዋንያ ቀዳማይ ደረጃ ክትሕዝ ክኢላ። ኣበይ እሞ እዚ ውድድር ሕጂ እንተዝውዳእ ሻምፒዮን ምኾንኩ ነይረ ኢላ ዝተመነየት ክትመስል ድማ ንናይ ትራምፕ ስቶፕ ዘ ካውንት ዝብል ቃል ብምቅላሕ ምስቲ ንሳ ተመርሖ ሰሌዳ ፕሪምየር ሊግ ኣላፊና ንላግፂ ኣብ ወግዓዊ ናይ ማሕበራዊ ሚድያ ሕሳባ ለጢፋቶ። ሳውዝሃምፕተን ዝለጠፈቶ ጽሑፍ ዋላ ንዋዛ ይኹን እምበር ንሳ እውን ከም ትራምፕ ኣይቀድዋን ከም ዝጠለበቶ ምቑፃር ወይ ከዓ ግጥማት ፕሪምየር ሊግ ደው ስለ ዘይበለ ድሕሪ 48 ሰዓታት መሪሕነታ ንሌስተር ሲቲ ኣረኪባ። ፕረዚደንታዊ ምርጫ ሕቡራት መንግስታት ኣሜሪካ ብዓወት 290 ምርጫው ድምፂ ዘውሃለለ ጆ ባይደን እዩ ተዛዚሙ። ከም ውፅኢት ናይዚ ኸዓ ንዝመፅእ 4 ዓመታት መበል 46 ፕረዚደንት ሃገር ኮይኑ ከገልግል እዩ። ይኹን እምበር መበል 45 ፕረዚደንት ኣሜሪካ ኮይኑ ከዓይ ዝፀንሐ ኣብዚ ዝሓለፈ ሰሉስ ተገብረ ሕርያ ድማ 214 ምርጫው ድምፂ ጥራይ ዝረኸበን ዶናልድ ትራምፕ ዘጋጠሞ ስዕረት ስለ ዘይተዋሕጠሉ ተዓሚፀ ንባይደን ኣብ ላዕለዋይ ቤት ፍርዲ ኣሜሪካ ክግቱረ ክብል ይስማዕ ኣሎ። ከምዚ ኣቐዲምና ዝጠቐስናዮ ትራምፕ እቲ ውፅኢት ቅድሚ ምሕባሩ ኣትሒዝዩ ብሰልፊ ዴሞክራቲክ ምትላልን ዝምታን ድምፂ ይካየዳሎ እናበለ ዘጉረምርም ነይሩ። ይኹን እምበር ንዘቕርቦ ዝነበረን ዘሎን ክሲ ዝድግፍ ዋላ ሓንቲ ጭብጢ ከቕርብ እኳ እንተዘይከኣለ ኣብ ሃገረ እንግሊዝ ግን ተዓዊቴ ንዝብል ሞጎቱ ዝድግፍ ሰብሲ ኣይተሳእነን። ብቐዳም ቀትሪ ውፅኢት ናይቲ ምርጫ ቅድሚ ምሕባሩ ክለባት ኤቨርተንን ማንቸስተር ዩናይትድን ይገጥማ ኣብ ዝነበራሉ እዋን ሓንቲ ነፋሪት ብልዕሊ ስታድየም ጎዲሰን ፓርክ ሓደ ብቐይሕ ሕብሪ ዝተጻሕፈ ጨርቂ ባነር እናንበልበለት በሪራ። እቲ ጨርቂ ኸኣ ብዓቢ ፊደል The World Knows Trump Won ማለት ትራምፕ ከም ዝተዓወተ ዓለም ትፈልጥ እያ ዝብል ጽሑፍ ዝተጻሕፎ እዩ። ሰሉስ 11 መስከረም 2001 19 ግብረ ሽበራውያን ን4 ህዝቢ ዘጓዕዛ ነፈርቲ ብምጭዋይ ምስ ነፍሲ ወከፍ 110 ደርቢ ዝነበሮ ማንታ ህንፃ ማእከል ንግዲ ዓለም ኒውዮርክን ቤት ጽሕፈት ምክልኻል ሕቡራት መንግስታት ኣሜሪካን ማለት ፔንታጎን ብምልታም ን2977 ሰባት ግዳይ ሞትን ንልዕሊ 25,000 ኣደዳ ኣካላውን ስነ ኣእምራውን መጉዳእቲ ገይሮሞ። ናይዚ ግብረ ሽበራዊ መጥቃዕቲ ሃንዳስኻ መራሒ ኣልቃዒዳ ዝነበረን ድሕሪ 10 ዓመታትካ ብፕረዚደንት ኣሜሪካ ባራክ ኦባማ ብዝተኣዘዘ ስርሒት ኣብ ፓኪስታን ዝተቐትለን ኦሳማ ቢንላደን እዩ። ኣብ ዝሓለፈ ሳምንታት ሓደ ኣብ ሃገረ ፔሩ ኣብ ካልኣይ ዲቪዥን ዝነጥፍ ወዲ 18 ዓመት ተጻዋታይ ስሙ ኣብ ማዕከናት ዜና ስፖርት እንግሊዝ ብሰፊሑ ክለዓልቀኒ እዩ። ኣብ ፔሩ እሞ ኸኣ ኣብ ካልኣይ ዲቪዥን ዝጻወት ዳ ብኸመይ ኣቓልቦ ማዕከናት ዜና ክረክብ ክኢሉ። እዚ መንእሰይ ብክእለቱ ወይ ከዓ ብብቕዓቱ ዘይኮነ ብስሙ እዩ ኣተኩሮ ረኺቡ። ወላዲ ዝተጻወታይ ንወዱ ብስምቲ ኣቐዲምና ክንጠቕሶ ዝጸናሕና ስዑዳዊ ኦሳማ ቢንላደን እዩ ሰሚዎ። ምስ ዩኒየን ኮመርሽዮ እተባህለት ክለብ ዝጻወት ኦሳማ ቢንላደን ንስሙ ኣመልኪቱ ክዛረብ እንከሎ ቢንላደን ንማንጣ ህንጻታት ኒውዮርክ ምስ ዕነወ ስሙ ንንውሕ ዝበለ ግዜ ንዜናታት ዓለም ብሒቱ ነይሩ። ኣነኻ ኣብቲ እዋን እቲ 7 ጥቅምቲ 2002 ተወሊደ። ብዙሓት ሰባት በዚ ስም ዝጽውዑ የለውን። ሓቂዩ ስጊን ጥራዊ ስም እዩ። ንዓይ ግን ምስ ግዜ ስለ ዝለመድኮ ቀሊል ነገር እዩ። ድሕሪ ምባሉ ብስም ውልቀ መላኺ መራሒ ኢራቅ ዝነበረን ኣብ 2006 ከዓ ብዝተዋህበ ፍርዲ ማሕነቕቲ ዝተቐትለን ሳዳም ሁሴን ዝጽዋዕ ሓዊ ከም ዘለዎ እውን ገሊጹ። ቢንላደን ወሲኹ ኣቦኡ ንሳልሳይ ውላዱ እውን ጆርጅ ቡሽ ኢሉ ክሰምዮ ተሊሙ ከም ዝነበረን ጓል ስለ ዝኾነት ግን እቲ ስም ከም ዝተረፈን ሓቢሩ። ጆርጅ ቡሽ መራሒ ኣሜሪካ ዝነበረን ሳዳም ብኣህጉራዊ ሕጊ ዝተኸልከለ ኣጽናቲ ኣጽዋር ይውንን እዩ ብዝብል ናይ ሓሶት ክሲ ንእንግሊዝ ኣውስትራልያን ፖላንድን ኣብ ጎና ሰሊፉ ንዕራቅ ብምውራር ንሳዳም ካብ ስልጣን ዝዓለዎን ሰብ እዩ። ሕስብ መብልዎ አንጭዋን ድሙን ዝነበሩ ሳዳም ሁሴንን ጆርጅ ቡሽን ኣብ ሓደ ገዛ ብሓደ ክነብሩ ሰብኣይ ንገዝኡ እንዳ ህውከትን እንዳ ዓገርግርን ክትከውን እዩ ተመኒዋ ነይሩ ግዲ። ሩስያዊ ኣርቱም ድዝዮባ ኣጥቃዓይ ክለብ ዘኒት ሳንት ፒተርስበርግ ኮይኑ ምስ ክለባት ስፓርታክ ሞስኮ፣ ቶምሱክ፣ ኣርሰናል፣ ቱላን ሮስቶቭን እውን ተጻዊት እዩ። እዚ ወዲ 32 ዓመታት ከዓይ ማልያ ሃገራዊት ጋንታ ሩስያ ለቢሱን ካብ 2011 ክሳብ ሕጂ ኣብ 47 ግጥማት 26 ጎላት ኣመዝጊቡ። ብፍላይ ድማ ኣብቲ ሃገሩ ዘእንገደቶ ዋንጫ ዓለም 2018 3 ኳዕሳሱ ምስ ሰኪዕት ብምጽምባር ሩስያ ክሳብ ፍርቂ ፍጻሜ ንኽትበጽሕ ትርኑዕ ኣበርክቶ ብምግባሩ ብደቂ ዓዱ ከም ጅግና ክቑጸር ክኢሉ እዩ።
ንሱ ድሕሪ ዋንጫ ዓለም ናይታ ሃገራዊት ጋንታ ሓለቓ ኮይኑ ኣብ ርእሲ ምዛሙ ጎል ናይ ምምዝጋብ ዕማሙ ብግቡእ ክቐጽል ጸኒሑ። ዲዝዮባ ሩስያ ካብ ድሕሪ ጽባሕ ሐሙስ ጀሚራ ክሳብ ዝመጽእ ሰሙን ረቡዕ ኣንጻር ሞልዶቭ፣ ቱርክን ሰርቢያን ኣብ እተሰላስሎ ግጥማት ኔሽንስ ሊግ ኤውሮጳ ንኽጻወት ብኣሰልጣኒ ስታንስላቭ ቸርቸሶቭ ብቐዳምነት ካብ ዝተሓርዩ ተጻወት እዩ። ይኹን እምበር ድሒሩ ይግለጽ ከም ዘሎ እተጻወታይ ካብታ ሃገራዊት ጋንታ ተባሪሩ ኣሎ። ኣብ ሃገራዊት ጋንታ ተመሪጹ ዝነበረ ተጻወታይ ብመጉዳእቲ ይኹን ብኻልእ ዝተፈልየ ምኽንያታት ንግዚኡ ይኹን ንሓዋሩ ካብታ ጋንታ ክሰናበት ንቡር እኳ እንተኾነ ናይ ዲዝዮባ መውፅእ ምኽንያት ግን ኣዝዩ ዘስደምም እዩ። እዚ ስፖርታዊ ኣብ ዓራት ዕርቃኑ ንጥንቅልዕ ደቂሱ ግብረ ሕቡእ እናፈጸመ ከሎ ዘርኢ ቪድዮ ካብ ቁጽጥሩ ወጻኢ ሊሕቑ ንማሕበራዊ ሚድያ ድሕሪ ምዕልቕላቕ ካብ ሃገራዊት ጋንታ ሩስያ ከም ዝእለ ተገይሩ። ኣሰልጣኒ ቸርቸሶቭ ነዚ ውሳኔ ኣመልኪቱ ኣብ ዝሃቦ ቃል ዲዝዮባ ምስ ብቕዓት ኩዕሶ እግሪ ምትእስሳር ብዘይብሉ ምኽንያት እዩ ካብዛ ጋንታ ከም ዝእልእ ተገይሩ ዘሎ። ብዛዕባ እዚ ጉዳይ ዝርዝር ሓበሬታ ክህብ ኣይደልን እየ። ተጻወትና ሜዳ ይኹን ካብ ሜዳ ወጻኢ ምስ ደረጃን ክብርን ሃገራዊት ጋንታና ዝሳነ ባህርያት ከንጸባርቑ ኣለዎም ኢልና ኢና ንኣምን። እዚ ዛዕባ እዚ እናተላዕለ ኣብ ንገብሮ ዘለና ምድላዋት ንተጻወትናን ኣባላትናን ብኣሉታዊ ጽልዋ ጸቕጢ ምእንታን ከይሕድረሎም ንዲዝዮባ ንግዚኡ ኣፋኒና ኣለና ኢሉ። ብሰንበት ኣብ ላሊጋ ሳንታንዳር ስጳኛ ሪያል ማድሪድ ብቫለንሺያ 4-1 ተቐፂዓ። ካብቲ ዘገርም 4 ካብተን 3 ጎላት ብሪጎሌስ ተመዝገባ ኮይነን ንካርሎስ ሶላር ሃትሪክ ፍጹም ቅልዓት ንኽሰርሕ ሓጊዘንኦ። ኣብ ፕሪምየር ሊግ ዓዲ እንግሊዝ ኣርሰናል ብኣስቶን ቪላ 3-0 ተሳዒራ ካብ ባሕፍረት ተጎልቢባ። ንኽልቲአን ጎላት ኣስቶን ቪላ ዘጽሓፈ ወዲ 24 ዓመት ኦሌ ዋትኪንስ ድሕሪ ጸወታ ዝገበሮ ቃለ መጠይቕ ኣባሓጎይን ሓቦይ ባዝን ደገፍቲ ኣርሰናል ስለ ዝኾኑ ክሕጎሱ ድዮም ዋላ ክጉህዩ ርግጸኛ ኣይኮንኩን፣ ኣነ ንባዕለይ እውን ነርሰናል እየ ዝድግፍ ብምባል እተን ዘቑፀረን 2 ጎላት ዝተፈራረቐ ስምዒት ከም ዘሕድራሉ ገሊጹ። ኣብ ፕሪምየር ሊጋ ፖርቹጋል እውን ክለብ ቤነፊካ ኣብ ሜዳኣ ብክለብ ብራጋ 3-2 ተረቲዓ። እንታይ ደኣ ካብ ስጳኛ ናብ እንግሊዝ ካብ እንግሊዝ ናብ ፖርቱጋል ትናጠሩ ዘለኹም ዶ ትብሉ ኣለኹም? ሓቅኹም ንክለባት ሪያል ማድሪድ ኣርሰናልን ቤነፊካን ዘተኣሳስር ጉዳይ ስለ ዝረኸብና ኢና። እዘን 3 ጋንታታት ካብ መንገዲ ኣየር ኤሜሬትስ ምወላ ዝረኽባ ኮይነን ኣብ ማሊአን ከዓ ኤሜሬትስ ፍላይ ቤተር ዝብል ጽሑፍ ለጢፈን ህዝቢ ነዚ መንገዲ ኣየር ተጠቒሙ ካብን ናብን ሃገራትን ከተማታትን በረርኡ ከሳልጥየን ዘወዓውዓ። ሰለስቲአን ኣብ ሓደ መዓልቲ ብሰንበት ኣብ ዘሰላስሎ ገጥሙን ስዕረት ክቐስማ ተገዲደን ኣለዋ። እንግሊዛውያን ክምስሉ birds of the same feather flock together ማለት ሓደ ዝኽንቲተን ኣዕዋፍ ብሓደ ይበራ ከም ዝብሉ ኣብዚ ኣልዒልናዮ ዘለና ጉዳይ ሓደ ዝመዋሊአን ክለባት ብሓደ ይሰዓራ እንተበልናኸ ይጠዓም ዶ መስለኩም? መብዛሕትኦም ተጻወቲ ኩዕሶ እግሪ ናይ ዓለምና ዕድሚኦም 35 ተዳበፂሑ ካብ ጸወታ ኩዕሶ እግሪ ተሰናቢቶም ኣብ ካልእ ንጥፈታት እዮም ዝዋፈሩ። ገለኻ ኣብ ሃገራት ቻይና፣ ቀጠር፣ ህንድን ሕቡራት መንግስታት ኣሜሪካን ከይዶም ንዝተወሰነ ቁንጣሮ ዓመታት ጸወታ ኩዕሶ እግሪ ይቕጽሉ እዮም። እዚ ሕጂ ክንዛረበሉ ደሊና ዘለና ተጻወታይ ኣዝዩ ሰፊሕ ታሪክ ዘለዎ እኳ እንተኾነ ንሕጂ ግን ኣብዚ እዋን እዚ ሒዝዎን ዘሎ ብሉፅ ብቕዓትን ንገለ ካብ ሒደት ተረካብ ዘረብኡን ኣመልኪትና ክንዛረብ። እዚ ስፖርታዊ ምስ 8 ዓበይቲ ክለባት ኤውሮጳ ኣያክስ፣ ጁቬንቱስ፣ ኢንተር ሚላን፣ ባርሴሎና፣ ፓሪስ ሳን ዠርማ፣ ማንቸስተር ዩናይትድን ኤሲ ሚላንን ተጻዊቱ ንሓደ ዓመትን 9 ዋርሕን ከዓ ምስ ኣሜሪካዊት ክለብ ኤኤል ጋላክሲ ነጢፉ። እዚ ልዑል ርእሰ ተኣማንነት ዝውንን ተጻዋታይ እዚ ብዘይካበ ብቕዓቱን ክእለቱን ብገለ ብትብዓት ብገለኻ ብመዛነዪ ዝግለጽ ስጊን ጢራውን መዛነይን መልሓስን እውን ውርዩ። ኣብ 2016 ኣባል ክለብ ማንቸስተር ዩናይትድ እንከሎ ከቢድ ናይ ብርኪ ማረምቲ ስለ ዘጓነፎ ንልዕሊ 1 ዓመት ካብ ሜዳ ክርሕቕ ምዃኑ ብሰፊሑ ተነጊሩሉ ነይሩ። ይኹን እምበር ካብ ትጽቢት ብዙሓት ወጻኢ ድሕሪ 7 ዋርሕ ሙሉእ ብምሉእ ሓዊ ናብ ሜዳ ጸወታ ተመሊሱ። ኣናብስን ደቂ ሰባትን ሓደ ይኮኑን፣ ስለ ዝኾነ ኸዓ ቀልጢፎም እዮም ዝሓውዩ ብምባል ንነብሱ ብተምሳል ኣንበሳ ገሊጽዋ። ኣብዚ ሕጂ እዋን ምስታ ኣብ ዝሓለፈ ወርሒ ታሕሳስ 2019 ንሓደ መንፈቕ ኢሉ ዝተጸንበራ እሞ ከም ነቢት እናሓደረ ይምቅር ከም ዘሎ ተረድያ ተወሳኺ ን1 ዓመት ውዕል ዘቐረበትሉ ክለብ ኤሲ ሚላን ኣብ ምጽዋት ይርከብ። ገሊኹም እኳ ድሮ ፈሊጥኩሞ ትኾኑ ኢኹም። እቶም ዘይፈለጥኩሞ ግን እዚ ንዛረበሉ ዘለና ተጻዋታይ ሽወደናዊ ዝላታን ኢብራሞቪች እዩ። ወዲ 39 ዓመት ኢብራሞቪች ከም ዕድሚኡ መጠን ኣብዚ ግዜ እዚ ጫምኡ ክሰቅል ይግብኦ ነይሩ። ይኹን እምበር ብጻብዕ ዝቝጸሩ ተጻወቲ ክዳረግዎ ብዝኽእሉ መልክዕ ኣብ ሴራኤ ኢጣልያ ይቆራቆስ ኣሎ። ካብዚ ሓሊፉ እውን ጋንትኡ መሪሕነት ሰሌዳ ሴራኤ ንኽትሕዝ ልዑል ተራ ኣብ ርእሲ ምጽዋቱ ንሱ እውን ብ8 ጎላት ክኹባ ምዝጋብ ሸቶ ኮይኑ ኣብ ቅድሚት ተሰሪዑ ኣሎ።
ብፍላይ ኣብ ልዕሊ ኡድኔዜ ብቕዲ ኣክሮባት ወይ ባይስክል ኪክ ዘእተዋ ኣዝያ ትድነቕ ጎል ዕድመ ቁፅር ጥራይ ምዃኑ ዘመስከረት እያ። በዛ ጎል ዝተፈሰ ኢብራውን ኣብ ማሕበራዊ ሜድያ ክትነፍር እናኽኣልካ ንምንታይ ብጉያ ትሃልኽ ዝብል ኣርእስቲ ሂቡ ናብ ሰዓብቱ ዘርጊሕዎ እዩ። ብዘይካዚ ኣብ ካልእ ኣጋጣሚ እውን ክልተ ግዜ ንልዳት መጋጠምቲ ጋንታ ድሕሪ ምድፋሩ ሚላን ኣብ ታሪኻ ንጉስ ኣይነበራን ሕጂ ግን ኣምላኽ ኣለዋ ብምባል ንገዛእ ርእሱ ምስ ኣምላኽ ኣመሳሲሉ ብ17 ነጥቢ ትመርሕ ዘላ ኤሲ ሚላን ዛጊድ 7 ግጥማት ኣሰላሲላላ። ብሕማም ኮሮና ቫይረስ ተለኺፉ ዝነበረ ዝላታን ኣብቲ ክልተ ፀወታታት ከይተሰለፈ ነተን ዝተጠቐሳ 8 ኩዕሳሱ ኣብተን ዝተረፈ 5 ግጥማት እዩ ኣብ ሰኪዔት ኣሰራሲርወን። ንሱ ኮቪድ-19 ከም ዘለዎ ምስ ረጋገፀ ኣብ ዝገበርክዎ መርመራ እዚ ቫይረስ ከም ዘለኒ ተነጊርንሎ ዛጊት ዝኾነ ይኹን ምልክታት ናይቲ ሕማም ኣይተረኣየንን ኮቪድ ትብዓት ሰኒቑ ምሳይ ገጢሙሎ ሕማቕ ትልሚ ተሊሙ ብምባል ኣብ ማሕበራዊ ሜድያ ነቲ ሕማም ኣናኣይስዎ። ኢብራ ምልክታት ሕማም እኳ እንተዘይተረኣዮ ብመንግስቲ ንዝወፀ መምርሒታት ምክልኻል እቲ ቫይረስ ንምኽባር ግን 2 ቅነ ንብሕቱ ኣብ ገዝኡ ክውሸብ ተገዲዱ እዩ። ንሱ እቲ ቫይረስ ኣብ ኣካላቱ ምስ ተረኽበ ነቲ ሕማም የናኣሶ እምበር ንመግቲኡ ብዘበገሶ ናይ ወፍያ ማዕከን ልዕሊ 330,000 ዩሮ ካብ ጉዱሳት ኣብ ልዕሊ ምእካቡ ኮቪድ-19 ዝተረፈ ሕብረተሰብ ሓደገኛ ምዃኑን ኩሉ ሰብ ናይ ኣፍን ኣፍንጫን መሸፈኒ ወይ ማስክ ክጥቀምን ጎስጉስ እዩ። ኢብራ ነዚ ኣገዳሲ መልእኽቲ ከመሓላልፉን እታ ንነብስኻ ዕቢኻ ናይ ምርኣይ ባህርያቱ ኣይገደፋን። እዚ ቫይረስ ምሳይ ክቃለስ ፈቲኑ ነይሩ ይኹን እምበር ኣነ ሲዕሮየ ንስኻትኩም ግን ዝላታን ስለ ዘይኮንኩም ምዚ ሕማም እዚ ክትገጥሙ ከይትፍትኑ ርእስኹም ተጠቐሙሉ ንመምርሒታት ኣኽብሩ ኩሉ ግዜ ተፈናተቱን መሸፈኒ ኣፍን ኣፍንጫን ተጠቐሙን ኣብ መወዳእታ ክንዕወት ኢና ድማ ኢሉ ናይ ዝላታን ነገር ፀዊኻ ስለ ዘይውዳእ ንሕጂ ኣብዚ ደው ከነብሎ ኢና ንሎሚ ዘዳለናዮ ሓፈሻዊ ትሕዝቶ ስፖርት እውን ተዛዚሙሎ ኣብ ዝመጽእ ሰሉስ ብኻልእ ክሳብ ንራኸብ ንኹልና በቢ ዘለናዮ ሰላም እንትዕናን